ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ውዕሎ ሻድሻይ መድረኽ ዙር ኣልጀርያ፣ ሚልክያስ ማእከለ ኣባጥረግ ቀዳማይ ኣትዩ። ሎሚ ዝተሰላሰለ ሻድሻይ መድረኽ ዙር ኣልጀርያ 2025 እቲ ንሓምዛ ያሲን ተኸቲሉ ካልኣይ ተርታ ውድድሩ ክፍጽም ዝቐነየ ሚልክያስ ማእከለ ሎሚ ዝነበረ ውድድር ብ2 ሰዓትን 41 ደቂቕን 41 ካልኢትን ነቲ ቀንዲ መተሃላለኽቱ ኣልጀርያዊ ኣባል ክለብ ማዳር ፕሮ ሳይክሊንግ ቲም ተዛኒ መዛዘሚ ሕንጻጽ ቀዲሙ ብምርጋጽ ተዓዊቱ። እዛ ናይ ሎሚ መድረኽ ቦሶዋንዳ ክሳብ ድጀልፋ 115 ኪሎ ሜትር ዘጠቓለለ ኮይና እያ ቀሪባ። ንናይ ነጥቢ ቀጠልያ ማልያ ኣባል ሃገራዊት ጋንታ ኤርትራ ሚልክያስ ማእከለ ጌና ካብ ዝባኑ ኣይውጽኣን። ያሲን ሓምዛ ብጫ ማልያ ዓቂቡ ይጓዓዝ። በዚ ናይ ሎሚ ውጽኢት ግን ለውጢ ኣብ ማልያታት ክረአ ትጽቢት ይግበር። ሚልክያስ ማእከለ ናይ ኢድ ሰላምታ ብምግባር እዩ ንዓወቱ ጸንቢልዎ። ሕጂ ግርም እንቋዕ ሓጎሰና። ፍሉይ ምድላዋት ሃገራዊት ጋንታ ኤርትራ ንዙር ሩዋንዳ 2025። ዓመታዊ ዝካየድ ዙር ሩዋንዳ ሎሚ ዓመት እውን ክሰላሰል እዩ። ብመትከል ኢዮብ ትቕለስ ሃገራዊት ጋንታ ብሽክለታ ኤርትራ ምድላዋት ኣጻፊፋ። ሄኖክ ሙሉብርሃን፣ ናኦም ዝርኣይ፣ ናታን መድሃኔ፣ መትከል ኢዮብ፣ ዓወት ክብሮምን እቶም ተመሪጾም ዘለዉ እዮም። ቅድሚ ሕጂ ንዘለዉ ብቕዓትን ቁመናን እንዳረኣየካ ሓደ ካብቶም ስሙያት ተቐዳደምቲ ክኾኑ ከም ዝኽእሉ ኣየጠራጥርን። እንሆ ሕጂ እቲ ብጠባዩን ንኡድን ትእዛዝን ኣሰልጣኒኡ ኣብ ግብሪ ዘውዕል ዓወት ክብሮም ኣካል ናይታ ሃገራዊት ጋንታ ክኸውን መኩር ኣሰልጣኒ ሳምሶም ሰሎሞን ዘለዎ ብሉጽነት ስነ ምግባርን ኣብ ግምት የእትዩ ሒዝዎ ይጓዓዝ ኣሎ። ኣብዚ መበል 17 ሕታሙ ዝካየድ ዙር ሩዋንዳ ሓፈሻ ካብ ኣምሃሮ ስታዲየም ኪጋሊ 893 ኪሎ ሜትር ተቐዳደምቲ ክሽፍኑ እዮም። ካብ 23 ለካቲት ክሳብ 2 መጋቢት ዝሰላሰል ኮይኑ፣ ዋላ እውን ክሳብ ዶባት ኮንጎ ኣብ ልዕሊ 10,000 ስንጭሮታት ዝበጽሕ ዝተረኸበት ሩዋንዳ ማዕሪጋ ክትቅንያ። በዚ መሰረት ካብቶም ዝለዓለ ክዕወቱ ይኽእሉ እዮም ተባሂሎም ኣብ ቶረት ዝርከቡ ኤርትራውያን እምበኣር ናይ ሩዋንዳ ሞይሰ ሙጊሻ፣ ናይ ኤርትራ ሄኖክ ሙሉብርሃን፣ ናይ እስራኤል ፕሪምየር ቴክ ኣልሆርን ኢታማር፣ ናይ ፈረንሳ ጆሪስ ዳልቮብን ይርከብዎም። ከም ዝፍለጥ ዝሓለፈ ዓመት ዝተኻየደ ዙር ሩዋንዳ 2024 ጆሴፍ ብላክሞር ቻምፒዮን ክኸውን ከሎ፣ ብ2023 ሄኖክ ሙሉብርሃን፣ 2022 ናትናኤል ተስፋጽዮን፣ 2021 ክርስቲያን ሮድሪገዝ፣ 2020 ናትናኤል ተስፋጽዮን፣ 2019 ከኣ መርሃዊ ቅዱስ እቶም ብቐንዲ ነዚ ክብሪ ናይዚ ውድድር በቒዖም ምንባሮም ሰነዳት ናይቲ ውድድር የነጽር። ሃገራዊት ጋንታ ብሽክለታ ኤርትራ ብሰላም ናብቲ ሃገር ክትበጽሕን ብዘይ ዝኾነ መጉዳእቲ ምስናይ ዓወት ከኣ ውድድራቶም ከሰላስሉን ሰናይ ምንዮትና በዚ ኣጋጣሚ ነመሓላልፍ። ብሉጽ ተጻዋታይ ናይ ሰሙን ዕላዊ ኮይኑ፣ ኣብ መፋርቕ ሰሙን ዝተኻየደ ጸወታታት ኣውዲካ ምሕላፍ ቻምፒየን ሊግ ኤውሮጳ ስዒቡ ካብ ሕጹያት ብሉጽ ተጻዋቲ ሴርሆ ጌረሮ ብሉጽ ተጻዋታይ ናይ ሰሙን ተባሂሉ ተመሪጹ። በዚ መሰረት ኣጥቃዒ ቦሩስያ ዶርትመንድ ሴርሆ ጌረሮ ብዘርኣዮ ብሉጽ ምንቅስቓሳት ኣብ ግምት ብምእታው ንዝመዘንኡ በሊጹ ናይ ሰሙን ብሉጽ ተጻዋታይ ቻምፒየን ሊግ ተባሂሉ ተሸሊሙ። ሴርሆ ጌረሮ ክለቡ ቦሩስያ ዶርትመንድ ንስፖርቲንግ ሊዝበን ኣብ ዝሰዓረትሉ ግጥም ሓንቲ ሸቶ መዝጊቡን ሓንቲ ንሸቶ ትኸውን ኩዕሶ ድማ ከሺኑ። ኮኸብ ተጻዋታይ ሪያል ማድሪድ ብራዚላዊ ቪኒሲየስ ጁኒየር ድማ ካልኣይ ደረጃ ሒዙ። ኣርሰናል ናብ ዕዳጋ እንተወፂኣ መን ክትረክብ እያ? ክለብ ሰሜን ለንደን ኣርሰናል ኣብ መስመር ምጥቃዕ ብዘጋጠማ ሃጓፍ ዝተፈላለዩ ኣማራጺታት ትሓስበሉ ክትግደድ እያ። ኣሰልጣኒ ሚኬል ኣርቴታ ቀጺሉ ነቶም ዘለዉ ተጻወትቲ ክጥቀመሎም እንተሓሲቡ ዝተፈላለየ ሓሳባትን ውጥን ክፈጥር ትጽቢት ይግበር። ብኣንጻሩ ክለብ ኣርሰናል ኣብዚ ሕጂ እዋን ወላ ተዘይሓሰበትሉ ኣብዚ ሕጂ እዋን ኣብዚ ገጢምዋ ዘሎ ናይ ኣጥቃዕቲ ሽግር ኣብ ግምት ብምእታው ብዘይ ክለብ ዘለዉ ጥቃዕቲ ከተፈርም ክትሓስበሉ ከም ዘለዋ ነታ ክለብ ቅርበት ዘለዎም ወገናት ተመክሮም ይልግሱ። ኣብዚ እዋን እዚ ብዘይ ክለብ ዘለዉ ጥቃዕቲ ገለ ገለ ተጻወትቲ ብምጥቃስ ዲየጎ ኮስታ፣ ካርሎስ ቪላ፣ ማክሲ ጎሜዝ፣ ማሪያኖ ዲያዝን ሉካስ ፔረዝን ይርከብዎም። ዩናይትድ ንቪክቶር ዮክረስ ከተፈርሞ ትኽእል ዶ? ክለብ ማንቸስተር ዩናይትድ ኣብ ዝመጽእ ክረምቲ ምስ ቅዲ ጸወታ ኣሰልጣኒ ሩበን ኣሞሪም ዝሰማማዕ ኣጥቃዓይ ከተፈርም ትጽዕር ከም ዘላ ይግለጽ። ተጻዋታይ ስፖርቲንግ ሊዝበን ቪክቶር ዮክረስ ሓደ ካብቶም ማንቸስተር ዩናይትድ ከተፈርሞም ዝደልዩ ጥቃዕቲ ምዃኑ ይግለጽ። ይኹን እምበር ቪክቶር ዮክረስ ናብ ክለብ ማንቸስተር ዩናይትድ ናይ ምስግጋር ዘለዎ ተኽእሎ ጸቢብ ከም ዝኸውን ዘ ኣትለቲክ ጸብጺቡ። እዚ ተጻዋታይ ኣብ ቻምፒየንስ ሊግ ኤውሮጳ ዝጻወት ጋንታ ይደሊ ከም ዘሎ ናይ ዋግኡ ድማ እቲ ዝውውር መስርሕ ዕዉት ንክኸውን ዕንቅፋት ክኸውን ከም ዝኽእል ተገሊጹ። ካብዚ ሓሊፉ ማንቸስተር ዩናይትድ ነዚ ወዲ 27 ዓመት ተጻዋታይ ብዙሕ ገንዘብ ከተውጽእ ከም ዘይትደሊ ይግለጽ። ናይ ቀጻሊ ትልሚ ምስግጋር ክለብ ማንቸስተር ዩናይትድ ኣብ መናእሰይ ተጻወትቲ ጥራሕ ዘተኮረ ከም ዝኾነ ይግለጽ። ኣሰልጣኒ ኣርነ ስሎት ይቕጻዕ። ኣሰልጣኒ ክለብ ሊቨርፑል ኣርነ ስሎት ጋንትኡ ኣብ ጸወታ ደርቢ መርሲሳይድ ኣንጻር ኤቨርተን ብናይ ሓባር ዓወት ማዕረ ብ2-2 ኣብ ዝተፈላለየትሉ ግጥም ብውሳነ ዳኛ ማይክል ኦሊቨር ሕጉስ ከም ዘይነበረ ይዝከር እዩ። ብፍላይ ድሕሪ ምዝዛም ጸወታ እቲ ኣሰልጣኒ ናብቶም ዳኛ ማይክል ኦሊቨር ብምኽያድ ዘይተደለየ ቃላት ተጠቂሙ ከም ዝተዛረበ ስዒቡ ብዳኛ ኦሊቨር ቀይሕ ካርድ ከም ዝተመዘዘሉ ዝፍለጥ እዩ። በዚ መሰረት EFL ማሕበር ኩዕሶ እግሪ እንግሊዝ ንኣሰልጣኒ ኣርነ ስሎት ዝቕጽሉ ክልተ ጸወታታት ፕሪምየር ሊግ ጋንትኡ ኣብ ቴክኒካል ኤርያ ኣትዩ ንኸይመርሕ መቕጻዕቲ ኣመሓላሊፉ ኣሎ። ሊቨርፑል ኣብ ዝቕጽሉ ክልተ ጸወታታት ኣንጻር ጋንታታት ወልቭስን ኣስቶን ቪላን ክትራኸብ እያ። መቕጻዕቲ ኣሰልጣኒ ኣርነ ስሎት ፍትሓዊ ድዩ? ኣካንጂ ካብ መስበርቲ መዓስ ክምለስ እዩ? መስበርቲ ተኸላኸላ ማንቸስተር ሲቲ ማኑኤል ኣካንጂ ከቢድ ምዃኑ ነታ ክለብ ብቐረባ ዝከታተሉ ምንጭታት ሓቢረን። ነዚ ስዒቡ ድማ ማኑኤል ኣካንጂ ኣብ ዝመጽእ ሰሙን ኣብ ዝካየድ ጸወታ ካልኣይ እግሪ ኣንጻር ሪያል ማድሪድ ከም ዘይሳተፍ ይግለጽ ኣሎ። ስዊዘርላንዳዊ ናይ ማእከል ተኸላኸላይ ማኑኤል ኣካንጂ ንዝቕጽሉ ሒደት ኣዋርሕ ካብ ጸወታ ክእለ ትጽቢት ዝግበረሉ ኮይኑ፣ ኣብ ዝተረፈ ዓመት ስፖርት ግን ናብ ጸወታ ክምለስ ግና ተኽእሎ ኣሎ። ጆርገንሰን ቁጽሪ 1 ሓላው ልዳት ኮይኑ ኣሎ። ማሬስካ ሓላው ልዳት ብሉጽ ሮበርት ሳንቸዝ ካብ ቁጽሪ 1 ሓላው ልዳት ከም ዝተኣለየ ኣሰልጣኒ ኢንዞ ማሬስካ ኣረጋጊጹ። ስጳኛዊ ሓላው ልዳት ሮበርት ሳንቸዝ ኣብዚ ዓመት ስፖርት ብተደጋጋሚ ጌጋታት ብምፍጻሙ ክንቀፍ ምጽንሑ ይፍለጥ። እቲ ኣሰልጣኒ ዴንማርካዊ ሓላው ልዳት ፊሊፕ ጆርገንሰን ሕጂ ግን ቁጽሪ 1 ሓላው ልዳት እታ ጋንታ ክወስድ ምዃኑ ገሊጹ። ኣሰልጣኒ ኢንዞ ማሬስካ ፕሪምየር ሊግ ቀዳማይ ምርጫና ሓላው ልዳት ፊሊፕ ጆርገንሰን እዩ ኢሉ። ኒኮላስ ጃክሰን ነዊሕ እዋን ካብ ጸወታ ወጻኢ ክኸውን እዩ። ኣጥቃዓይ ቸልሲ ኒኮላስ ጃክሰን ብሰንኪ ማህሰይቲ ጭዋዳታት ኣብ ቀረባ እዋን ናብ ጸወታ ከይምለስ ኣሰልጣኒ ኢንዞ ማሬስካ ኣረጋጊጹ። እዚ ኣሰልጣኒ ኒኮላስ ጃክሰን ክሳብ 8 ሰሙናት ካብ ጸወታ ወጻኢ ከም ዝኸውን ድሕሪ ዝቕጽል ሃገራዊ ዕረፍቲ ሜዳ ከም ዝምለስን ኣመልኪቱ። እዚ ከምዚ ኢሉ እንከሎ ካልእ ማህረምቲ ዝበጽሖ ተጻዋታይ ዌስሊ ፎፎና ናብ ልምምድ ተመሊሱ እኳ እንተሎ ንክሓዊ ግን ክሳብ 3 ሰሙን ክወስደሉ ትጽቢት ይግበር። ሮሜዮ ላቪያን ባድሊያሽልን ኣብ ሜዳ ናብ ክምለሱ ቀሪቦም ኣለዉ። ማርክ ጉዬ ግን ነዊሕ እዋን ካብ ጸወታ ወጻኢ ክኸውን እዩ ክብል ኢንዞ ማሬስካ ገሊጹ። ኣሰልጣኒ ኢንዞ ማሬስካ ሪስ ጀምስ ግን ምሉእ ብምሉእ ሓውዩ ንጸወታ ብቑዕ ምዃኑ ኣረጋጊጹ። ዩናይትድ ተወሳኺ ሰራሕተኛታት ከተባርር እያ። ኣብ ክለብ ማንቸስተር ዩናይትድ ወናን ዝነኣሰ ብርኪ ዘለዎ ሰር ጂም ራትክሊፍ ተወሳኺ ሰራሕተኛታት እታ ክለብ ከባርር ምዃኑ ገሊጹ። እዚ ኣብታ ክለብ ዘየድሊ ወጻኢታት ንምንካይ ዝሰርሕ ዘሎ ቢልዮኔር ኣብ መጻኢ ልዕሊ 100 ሰራሕተኛታት ከባርር መደብ ከም ዘለዎ ዘ ኣትለቲክ ሓቢሩ። ቅድሚ ሕጂ እዚ እንግሊዛዊ ቢልዮኔር ሰር ጂም ራትክሊፍ ወጻኢታት እታ ክለብ ንምንካይ ኣብ ዝገብሮ ፈተነ ልዕሊ 200 ሰራሕተኛታት ኣባሪሩ ምንባሩ ይፍለጥ። እዚ ቢልዮኔር ብሰንኪ ዝወስዶ ወጻኢታት ምጉዳል ስጉምትታት ኣብ ውሽጢ እታ ክለብ ተፈታዊ ከም ዘይኮነ ይርዳእ። እንተኾነ ግን ነታ ክለብ ንምምሕያሽ ኣድላዪ ምዃኑ ይኣምን። ተሳትፎ ቻምፒየንስ ሊግ ዕላማና ኣይኮነን። ማሬስካ። ኣሰልጣኒ ክለብ ብሉዝ ኢንዞ ማሬስካ ዕላማ ጋንትኡ ሎሚ ዓመት ኣብ ቻምፒየን ሊግ ምስታፍ ከም ዘይኮነ ገሊጹ። ኣሰልጣኒ ኢንዞ ማሬስካ ምስ ላዕለዎት ራብዓይ ምውጻእ ዕላማና እዩ ኢለ ኣይፈልጥን ድሕሪ ምባል እታ ክለብ እውን ከምኡ ከም ዘይበለት ገሊጹ። ኣሰልጣኒ ወሲኹ መደብና ድሕሪ 1 ዓመት ዘይኮነስ ድሕሪ 2 ዓመት ኣብ ቻምፒየን ሊግ ክንሳተፍ ኢሉ። ቸልሲ ኣብ ዝሓለፈ 2 ዓመታት ኣብ ቻምፒየንስ ሊግ ከም ዘይተሳተፈት ይፍለጥ። ሎሚ ዓመት ክሳብ ሕጂ ኣብ ቅድሚት ኣርባዕተ ኢና ዘለና። እዚ ድማ ኣብ ጽቡቕ ኩነታት ከም ዘለና ዘርኢ እዩ። ነታ ጋንታ ካብ ዘላቶ ንላዕሊ ንምምሕያሽ ዝከኣለና ክንገብር ኢና ኢሉ። ባርሴሎና ውዕል ተጻዋታይ ኣናዊሓ። ካታላናዊት ክለብ ባርሴሎና ስጳኛውን ናይ ማእከል ተኸላኸላይ ፓው ኩባርሲ ነዊሕ እዋን ውዕል ንምንዋሕ ብወግዒ ኣፍሊጣ። ወዲ 18 ዓመት ተኸላኸላይ ፓው ኩባርሲ ክሳብ 2029 ምስ ባርሴሎና ናይ 4 ዓመት ውዕል ፈሪሙ። ክለብ ባርሴሎና ኣብ ዝሓለፈ ሰሙናት ነዊሕ እዋን ውዕል ሮናልዶ ኣራውሆ፣ ፔድሮ፣ ጋቪ፣ ፈርሚን፣ ካሳዶን ኩባርሲን ኣናዊሓቶ ትርከብ። ስጳኛዊት ክለብ ባርሴሎና ቀጺላ ውዕል ወሳኒ ተጻዋታይ ስጳኛዊ ላሚን ያማል ከተናውሖ ትጽቢት ይግበር። ኣርሰናል መስበርትን ቡካዮ ሳካን መዓስ እዩ ናብ ሜዳ ክምለስ? እንግሊዛዊ ናይ መስመር ኣጥቃዓይ ኣርሰናል ቡካዮ ሳካ ብሰንኪ መስበርትን ነዊሕ እዋን ካብ ጸወታ ወጻኢ ከም ዝኾነ ይፍለጥ። ብሰንኪ ማህረምቲ ናይ እግሪ መጥባሕቲ ዝገበረ ቡካዮ ሳካ ኣብዚ ሕጂ እዋን ምስታ ጋንታ ኣብ ዱባይ ይርከብ። ጋነርስ ቡካዮ ሳካ ኣብ መጀመርያ ወርሒ መጋቢት ናብ ጸወታ ክምለስ ትጽቢት ከም ዘለዋ ዘ ኣትለቲክ ሓቢሩ። ካልእ ማዕከናት ዜና እውን ቡካዮ ሳካ ኣብ ኦልድ ትራፎርድ ኣርሰናል ኣንጻር ማንቸስተር ዩናይትድ ኣብ ትገብሮ ጸወታ ክምለስ ከም ዝኽእል ሓቢረን ኣለዋ። ብራዚላዊ ኣጥቃዓይ ገብርኤል ማርቲኔሊ ምስ ቡካዮ ሳካ ኣብ ተመሳሳሊ ግዜ ክምለስ ትጽቢት ይግበር። ጋነርስ ከመይ ገይራ እቲ ናይ ምጥቃዕ ሃጓፍ ክትመልኦ? ክለብ ሰሜን ለንደን ኣርሰናል መስመር ሓይሊ ወሰንቲ ኣጥቃዕቲ ስኢና ትርከብ። ናይ መስመር ምጥቃዕ ሃጓፍ ትሳቐ ዘላ ጋነርስ ገብርኤል ጀሱስ፣ ካይ ሃቨርትስ፣ ቡካዮ ሳካን ጋብርኤል ማርቲኔሊ ብሰንኪ መስበርቲ ምኽሳራ ኣይርሳዕን። ኣርሰናል ኣብ መጻኢ ነቲ ናይ ምጥቃዕ ክፍተት ንምምላእ ወይ ነጻ ወኪላት ወይ ድማ ናይ ኣካዳሚ ተጻወትቲ ክትጥቀም ትጽቢት ይግበር። እንተኾነ ክለብ ኣርሰናል ኣብዚ ሕጂ እዋን ብዘይ ክለብ ዝጸንሐ ኣጥቃዓይ ንምፍራም ከም ዘይሓሰበት ይግለጽ። ኣሰልጣኒ ሚኬል ኣርቴታ ንመጻኢ ቦታ ሃቨርትስ ንምምላእ ኣብ ውሽጢ እታ ጋንታ መፍትሒ ክደሊ ከም ዝወሰነ ዘ ኣትለቲክ ኣብ ጽሑፋት ኣስፊራ። ጋነርስ ኣብ ዝመጽእ ክረምቲ ኣብ ናይ ቅድሚት ተጻወትቲ ዘለዋ ናይ ኣጥቃዕቲ ክፍተት ክትመልእ ድልውቲ ምዃና ተሓቢሩ። ክለብ ኣርሰናል ኣብዚ ሕጂ እዋን ራሂም ስተርሊንግ፣ ትሮዛርድን ንዋኔርን ከም ቀዳማይ ምርጫ ኣጥቃዕታ ሒዛ ትርከብ። ኣሰልጣኒ ሚኬል ኣርቴታ ኣብ መጻኢ ንኬራን ቴርኒን ናይ ኣካዳሚ ተጻወትትን ክጥቀም ከም ዝሓስብ ከም ዝኽእል ይግለጽ። ቫንዳይክ እቲ ጸወታ ብግቡእ ከም ዘይመርሖን ዳኛ ነጊረዮ ነይረ። ዴቪድ ሞየስ። ኣብ ጸወታ ጠባየኛ ምዃን ቀሊል ኣይኮነን። ሆላንዳዊ ናይ ማእከል ተኸላኸላይ ቨርጂል ቫን ዳይክን ኣሰልጣኒ ዴቪድ ሞየስን ድሕሪ ናይ ሓባር ዓወት ደርቢ መርሲሳይድ ሓሳባቶም ሂቦም። እቲ ጸወታ ከቢድ ክኸውን ትጽቢት ከም ዝነበሮ ዝገለጸ ቫን ዳይክ ኣብ መወዳእታ ደቂቕ ዘመዝገበቶ ሸቶ ኣሚንካ ክትቅበል ግን ኣጸጋሚ ኢሉ። ኣርጀንቲናዊ ማካሊስተር ድሕሪ ጸወታ ኣብ ዝሃቦ መግለጺ ብማዕረ ምፍላይና ኣዚና ተበሳጭና ኢሉ። ቫንዳይክ ኣብ ልዕሊ ዳኛ ዘለዎ ዘይዕግብነት ብምግላጽ ንዳኛ ነቲ ጸወታ ብጽቡቕ ከም ዘይመርሖ ነጊረዮ ክብል ተሰሚዑ። ክንዕወት ደሊና ነይርና፣ ኣብ መወዳእታ ደቂቕ ሸቶ ምምዝጋብና ዓቢ ነገር እዩ ክብል ድሕሪ ምምላሱ ኣብ ነታ ጋንታ ካብ ዝርከብ ዝሓለፈ ኣርባዕተ ጸወታታት ዘይተሳዕረ ዴቪድ ሞየስ ሓሳባቱ ሂቡ። ኣብ ጸወታ ጥበበኛ ምዃን ቀሊል ዘይምዃኑ ተጻወትቶም ባዕሎም ይዛረቡ ክብል ዴቪድ ሞየስ ገሊጹ። ኣሰልጣኒ ሊቨርፑል ኣርነ ስሎት ብዛዕባ ድሕሪ ጸወታ ዝተዋህቦ ናይ ቀይሕ ካርድ መቕጻዕቲ ዝሃቦ ዝኾነ ርእይቶ የለን። ኣልነስር ተዓዊታ። ኣብ መበል 20 ሰሙን ሊግ ስዑዲ ዓረብ ክለብ ኣልነስር ኣንጻር ኣልኣህሊ ኣብ ዘካየደቶ ጸወታ 3 ብ2 ተዓዊታ። ናይ ክለብ ኣልነስር ናይ ዓወት ሸቶታት ጆን ዱራን ክልተ ያህያን ክምዝግቡ እንከለዉ፣ ብኣንጻሩ ናይ ክለብ ኣልኣህሊ ሸቶታት ዘመዝገቡ ድማ ብኢቫን ቶኒን ኣልናቢትን እዮም። ጆን ዱራን ኣብ ቀዳሞት ክልተ ናይ ሊግ ጸወታታት ምስ ኣልነስር ኣርባዕተ ሸቶታት ኣመዝጊቡ ይርከብ። ኣብ ካልእ ግጥም ኣልቃዲስያ ኣንጻር ኣልሸባብ ዘካየድኦ ግጥም ክለብ ኣልቃዲስያ 3 ብ2 ተዓዊታ። ኣብዚ ግጥም ኣጥቃዓይ ኣልቃዲስያ ፒየር ኣሜሪክ ኣቦምያንግ ብቀይሕ ካርድ ተባሪሩ። ኣቦምያንግ ቅድሚ 5 ዓመት ኣብ ክለብ ኣርሰናል ዝነበረ ንፈለማ ግዜ ብቀይሕ ካርድ ዝተባረረሉ ናይ ኩዕሶ እግሪ ህይወት ክኸውን ከሎ፣ ናይ ሎሚ ደሚርካ ድማ ንኻልኣይ ግዜኡ ብቀይሕ ካርድ ተባሪሩ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ፣ ሳልሰይቲ ኣልነስር ብ44 ነጥቢ፣ ሓምሸይቲ ኣልኣህሊ ብ38 ነጥቢ። ዝቕጽል መደብ ጸወታ እዘን ጋንታታት ዓርቢ ዳማካ ኣንጻር ኣልኣህሊ፣ ዓርቢ ኣልነስር ኣንጻር ኣል ኢፋቅ ንኽጋጠማ መደብ ተታሒዙለን ኣሎ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም።